ከዕልለኩም እንድየ መጽየ፣ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንድየ መጽየ ናፊቐኩም እንዴ። ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ሓዘኒ፣ ሓዘኒ፣ ሓዘኒ። ኣብ ናይ ሎማዓንቲ ቪድዮ ብዙሓት ዕላላት ኣለውና። ካብኣቶም ግን ቅድም ኣቢልና ንጀምሮ ብዛዕባ ጉዳይ ዞባ ደቡብ ዝምልከት እዩ። ዞባ ደቡብ ትግራይ ሓዱሽ መራሒ ተመሪጹ ተዋሂብዎም ኣሎ። ፍርቆም ክቕበልዎ ናብ ኣደባባይ ወጺኦም፣ ፍርቆም ከኣ ኣንጻሩ ሰላማዊ ሰልፊ ተሰሊፎም። ኣነ ልመረፅኽዎ እዩ ክኸውን ልግባእ ማለት እዩ። ናተይ ሰይ ለለዎ እዩ። ራያ ትግራይ እያ። እሺ። ራያ ሽዋ ኮይና ኣይትፈልጥን። ነዚ ብዝምልከት ሕጂ እውን ብተወሳኺ ማለት እዩ ጀነራል ታደሰ ወረደ ኣመሓዳሪ ክልል ትግራይ ወይ ከዓ ፕሬዚዳንት ክልል ትግራይ ግዜያዊ መንግስቲ ነቲ ጉዳይ ጉዳይ ፑንትላንድ ክብል እዩ ገሊፅዎ ዘሎ። ሕጂ እውን ወሲኽና ኣብ ናይ ሎማዓንቲ ትሕዝቶ ንሪኦ እዩ ዝኸውን። ፑንትላንድን ሶማልያ ናይ ከምኡ ዓይነት በቃ ይኽለኩ። ፑንትላንድ ካብቶም ዝሓሸ ምሕደራ ዘለዎም ካብታት ሶማልያ እዩ። ዘበት ብህወሓት ኣይምራሕ እዩ። አብረን መኖር ብቻ ነው ብለህ መቀበል ነው። ምንም ምርጫ የለም። አትችልማ። መበል ሳልሳይ ሓንቲ ሓፍትና ትፈልጥዋ ኢኹም ኩልኹም ማለት እዩ። ናይ TDF ኣማላዩ ዝተባህለ ሃፍቶም፣ ተጋዳላይ ሃፍቶም ማለት እዩ። ብፅይቲ ወይ ከዓ በዓልቲ ቤቱ ዝኾነት ጓል ኣንስተይቲ በዓል ቤተይ ተኣሲሩኒ ድምፂ ኩንዎ፣ ንሱ ከዓ ደጋፊ ተባሂሉ እዩ ተኣሲሩ ዘሎ እያ ትብለና ዘላ። መን ኣሲርዎ፣ እንታይ ክኾይኑ፣ ገለገለ ዝብሉ ዝርዝር ሓሳባት ኣብ ናይ ሎማዓንቲ ጉዳይ ንሪኦም ኢና ንኸውን። ደጋፊ ህወሓት ኢኻ ኢሎም ኣሲሮሞ። እስኺ ናይ በርገድ ንሓመዱ ፓርቲ ክተመዋውቂ ክተዕቢ። ሓደ ፍሉይ መልእኽቲ ኣሎ። ንሱ ከዓ ጆን ብላክ ኣብ ዘለዎ ኮይኑ መልእኽቲ ንብርጌድ ንሓመዱ ልኢኹ ኣሎ ዝብል እዩ። ስለዚ ዕላማና ዓወት ወይ ሞት። ጠቕላላ ኣብ ናይ ሎማዓንቲ ጉዳይ ንድህስሶ እዩ ዝኸውን። ንኹሉ ኩላምሉ ነዚ ቻነል እዚ እንድሕር ደኣ ሓደሽቲ ኮይንኩም ንስኻትኩም ማለት እዩ ሳብስክራይብ ስለ ትገብሩ ኣዝየ ኣዝየ ብጣዕሚ እየ ዘመስግን። ከምኡ ብተመሳሳሊ ሕጂ ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ኣባላት ክትኮኑ እምሕፀነኩም ማለት እዩ። ናብ ነባራት እንተኮይንኩም ዝፀሓፍኩምለይ ርእይቶ ብዝተወሰነ መጠን ርኢና ክንሰግር ኢና። እሺ። ኣይተ ሽደን ሕስድና እዩ ዘለኪ ኢልካያ ነታ ጓል ጠፊኡካ ድዩ? ኣይተ ሽደን ሕስድና መበቆላ ኣይ ትግራይ እንድዩ። ግንዲፊ ጀብሃዊ እዩ ገሊጹለይ ዘሎ ማለት እዩ። ሓራይ ነያነይቲ ጓል እያ ሕስድና እዩ ዘለኪ ኢለ ሓሳድ እንድሕር ኮይና ሕጅስ ሓሳድ እያ እየ ክብላ ኣብ ትግራይ ከዓ ሓወይ ናተይ ማለት እዩ ወይ ከዓ ሓፍተይ ናተይ ሓሳድ ኣሎ፣ ጥዑይ ኣሎ፣ ዘይጥዑይ ኣሎ፣ ከቢድ በቃ ኩሉ ዓይነት ሰብ እዩ ዘሎ። ብጠቕላላ ሕስድና መበቆል ኣብ ትግራይ እዩ ኢልካ ዝሕለፍ ነገር ኣይኮነን ክብለካ ወይ ከዓ ክብለኪ እየ ዝደሊ። ከምዚ ዓይነት ሃስት ጀነራላይዜሽን ወይ ከዓ ኣብ መወዳእታሲ ናይ ሓደ ውሱን ፀባይ ብምርኣይ ናይ ካልኦት ሰባይ ፀባይ እውን ተመሳሳሊ ከምኡ እዩ ክኸውን ዝኽእል ኢልካ ምግማት ኣዝዩ ከቢድ ነገር እዩ ክብለኪ ይደሊ ወይ ከዓ ክብለካ ይደሊ ማለት እየ። ጎይታ ጀሪካን ህዝቢ ትግራይ ይምሓርካ። እዛ ህወሓት ክንህባ ናታ ካብ ትፍጠር ናይ ሻዕብያ ሙታንታ ወየንቲ ንሳሕል ኢኻ ኣፅኒታ ይብለና ኣሎ ማለት እዩ። ግጥሚ እዩ። ወደብ ኣልባ ትገብር ንኢትዮጵያ ለኲታ፣ ንትግራይ ኣይኮነን ንኤርትራውያን ብማርከስነት ሓውቲታ፣ ኣይኒ ናጻ ትግራይ ኣይኒ ክልልነት ዘይፍለጥ ኣመታ፣ ህዝቢ ብምትላል ልዕሊ ሚልዮን ኣረፍቲታ፣ ብሰራዊት ኢሳያስ ብጭካነን ሓፋሽ ኣቐጥቂጣ፣ ኣራዊት ሰራዊት ከም ዘይበለት ሽምጣ ዓትዒታ፣ ሕጂ ጽምዶ ትብለላ ዘይትሓንኽ እቲ ድፍረታ፣ ቀደም ከም ዝተባህለ በምሓሩ ጎረባብታ፣ ቅሌትና ቀለበት ኣይጠፋም ከጁንታ። ታታ ወዲእኻ ጎይታ ጀሪካን እንታ ግጥሚ እንታይ መዓት እግዚኣብሔር እዩ ማለት እዩ። ወዲእኻ እና ሎማዓንቲ ብሱር ዝገደፍካልና ተኣምር የለን። ኤኒወይስ ብጠቕላላ ክሪኦ ከለኹ እቲ ግጥሚ ብጣዕሚ ኣዝዩ ጽቡቕ እዩ፣ መሃራይ እዩ። ንእግረ መንገዱ ክኸውን ዘይብሉ ነገራት ገይራቶ እያ ዝብል ናይ ባዕልኻ ብይን ወይ ከዓ ሓሳብ ከም ዘለካ ወይ ከም ዘለኪ እዩ ዘረድእኒ። ጎይታ ስለ ዝኾንካ ግን ጎይታ ጀሪካን እምቤተ ጀሪካን ስለ ዘይኮይነ ጎይታ ጀሪካን ወዲእኻ መስለኒ ኢለ እየ ሓሳበይ ገሊጸ ዘለኹ። ኤኒወይስ ናብ ናይ ሎማዓንቲ ቪድዮ ክንሰግር ኢና። ኣዝዮም ብጣዕሚ ብጣዕሚ ወሰንቲ ዝኾኑ ትሕዝቶታት ኣለዉ። ናብኣቶም ከዓ ደበኽ ከብለኩም። እስኪ ንስሓቅ ክኾነና ሲ በዚ ታንዛንያዊ ሓውና ማለት እዩ። ብመን እዩ፣ መን እዩ ስሙ ኣንታ? ሳሚ፣ ሳሚ ኣይኮን፣ ሳሚ እዩ ወረ። ተዘይተጋግየ እስኪ በዚ ንጀምር። ዘለካ ሃባዛ። እታ ክእዘዝ ዝሓወይ፣ እታ ክእዘዝ። እታ ክእዘዝ። እሺ፣ እንታይ እኒአ? ኩሉ ኣሎ እዩ። ሃንጊ ፍርፍር፣ ብኸውሊ ዝተንጭደድ፣ ተንዲኖ ብተጋሚኖ፣ በሊሕ ካራ ብስልሲ፣ ክሳድ ሕነቕ ብዳቦን ደረቕ ሃንግን ኣለውና ዝሓወይ። ዋዕ! ካብዚ ኩሉ እንታይ እዩ ጥዑም? ብግዜኹም ምእታው። ንዓኻ ጥራሕ ኣይኮነን፣ ዋላ ንዓኻ ማለት እዩ ዝሓወይ። ንዓና ጥራሕ ኣይኮነን እቲ መልእኽቲ። ንዓኻ እውን ኣብ ታንዛንያ ድሕሪ ደጊም ብግዜኻ እቶ። ከምዚ እንድሕር ደኣ ቀጺሉ ሲ እንታይ እሞ ክብለካ እየ? ኩላ ተወሲዳ፣ ሃውቲታ፣ ተረኺባ ገለ እዩ ዝበሃል ማለት እዩ። ነዚ ኩሉ ጉዳያት ምሕረት ክኾነካ ምእንታን ኣነ ዝብለካ ብግዜኻ እቶ። ሳሚ ትሰምዓኒ ኣለኻ ዲኻ ማለት እዩ? ብግዜኻ እቶ ኢኻ ወድነይ። እስኪ እዛ ጉዳይ እዚኣ ንርኣያ፣ ክተፈርሞ ትኽእሎ ዶ? ኣብዚ ዘሎ ዜና ፍሉይ ዜና እዩ፣ ፍሉይ ዜና። I don't know, it's amazing ኤለዮ ማለት እዩ። ሓሳቡ ብጣዕሚ እዩ ዝምቸወኒ ዘሎ ናይ ዜና ሓሳባት እዚ። እስኪ ንርአ። ውሽጢ ሃገርን ወፃን ኢኹም ክትከታተሉ ጸኒሕኹም። ዜና ስፖርት ይስዕብ። ጉዳይ እቶም መርገጺኦም ዘይንጹር ኮይኑ ዘሎ ኣብ ላንጋ ላንጋ ንዘለዉ ኣብ ምፍራም ተጸሚዳ ዘላ ብኣሰልጣኒ ሰልጠነ ግርማይ ትምራሕ ጋንታ ናይ ዓድን ከባብን ወረዳን ነዚ ምስ ናይ ጋንታ ራብዓይ ግንባር ከም ቀዋሚ ተሰላፋይ ኮይኑ ዝጸንሐ እሞ ሎሚ ይኣኽለካ ካብ ጅባ ህዝቢ ምዝማት ምትላል ሰሪሕኻ ምብላዕ ፍቶ ምስ ተባህለ ተቐይሙ ላንጋ ላንጋ ኮይኑ ንዘሎ ሓያል ተጻዋታይ ጎል ኣመዝጋባይ ይቕሬታ ነቲ ሓያል ገንዘብ ህዝቢ ዘማታይ ክብል እየ ማዕበል ክፍላይ ቀዋሚ ተሰላፊ ኣባላ ንክትገብሮ ብውሽጢ ውሽጢ ርክባት ጀሚራ ከም ዘላ ተሓቢሩ። እዛ ናይ ዓድን ከባብን ጋንታ ነዚ ብሽምን ዝናን ሰኺሩ ዘሎ ናብ ሕቑፋ ንምእታው ኩሉ ዝከኣላ ከም ትገብር ካብ ዝተጻዋታይ ትደልዮ ይቕሬታ ምሕታት ምዃኑ ኣሰልጣኒ ኣብ መናጀር ናይታ ጋንታ ዓድን ከባብን ወረዳን ጋንታ ዝኾነ ሰልጠነ ግርማይ ሎሚ ኣብ ዘውፅኦ መግለጺ ሓቢሩ ኣሎ። ዜና ስፖርት ብጣዕሚ መሳጢ እዩ፣ መሲጥኒ ኣሎ ማለት እዩ። ተመችኒ ኣሎ። ቀጺልና ናብቲ ቀጺሉ ዘሎ ቪድዮ ክንሓልፍ ከለና ማለት እዩ፣ ከተማ ማይጨው ዝናቡ ሰባሪ ማዕጾ ካብ ዞባና ይውጻእ ዝብል፣ ኣብ ከተማ ማይጨው ድዩ ዝበሃል ዘሎ፣ ኣብ ከተማ ኣላማጣ ድማ ንዓድና ይእቶ ዝብል ሕውስዋስ እዩ ዘሎ። ንሕና ተጋሩ እምበር ህወሓት ኣይውክለና ወይለከ። እምቢ ንጉጅለ ድሕረት፣ ከምኡ ኢልካ እውን ሰላማዊ ሰልፊ ተጀሚሩ እዩ ኤኒወይስ ማለት እዩ። ሕጂ ዘሎ ዲሞክራሲ ኣብ ዓድና ከዓ ፍሉይ እዩ ዝኾን ዘሎ። ሕጂ እቲ ፍሉይ እንታይ እዩ ዝገብሮ? ኣብ ክልተ ወረዳታት ከይተረፈ ናይ ሓሳብ ኣፈላላይ ክነስተኣናግድ ምዃንና እዩ። ወይ ከዓ ኣብ ሓደ ወረዳ እውን ዝተፈላለዩ ሰባት ተሊኦም ነናይ ባዕሎም ሰላማዊ ሰልፊ ከውፅኡ ይኽእሉ እዮም። ገራሚ እዩ ወድነይ፣ ንቐፅል በል። ሓራይ እስኪ ነቲ ጉዳይ እዚ ትግራይ ዓድና ካብ ኢድ ጸቢብ ጉጅለ ሓራ ትውጻእ ዝብል ብዙሕ ጉዳያት ካብ ስልጣኑ ዝተኣለየ ኣመሓዳሪ እንታይ ይብል ዝብል እውን ኣብ BBC እዩ ማለት እዩ። ብድምፂ ቀሪቡ ኣሎ። ኣመሓዳሪ ዞባ ደቡብ ትግራይ ነበር እዩ፣ ነበር እዮም ኮይኖም ሕጂ ካሊእ እዮም። ኣይተ ሃፍቱ ኪሮስ እውን ንባዕሉ ላንድሎርድ ተዘይኮንኩ ኢሉ እንዳበለ ቀንዩ ኢሎም ኣብ ዝሓለፈ ሰሙን እንዳፈከረ እዩ ቀንዩታ ነይሩ ማለት እዩ። ብዝኾነ ግን እስኪ እንታይ ይብሉ ኣሎ ሓሳባቶም እስኪ ንስማዕ ስው ኢልና እንታይ እዩ ዝበሃል ዘሎ ንምግላፅ ዝኣክል ማለት እዩ። ክልል ትግራይ ይኹን ሃም ዓዲ እውን ኣስተዋፅኦና ዓብዪ ክኾን ምእንቲ እዩ ከባቢያዊ ምምሕዳርና ይስጠም ንብለና። ስለዚ ሃፍቱ ወዲ ራያ ድዩ ኣይኮነን ኣይኮነን ትሕቶ ሓደ ክኾን ንኽእል እዩ፣ ራይት ክኾን ይኽእል እዩ። ፈንዳመንታል ናይ ዓርሰ ምሕደራ ማለት ናይ ከባቢያዊ ምሕደራ ፈንዳመንታል ኣተሓሳስባ ግን ኣነ ልመረፅክዎ እዩ ክኸውን ልግባእ ማለት እዩ። ናተይ ሰይ ለለዎ እዩ መራሒኤይ ክኸውን ልግባእ ማለት እዩ። እሱ ድማ ንኣብነት ኣብ ፀጥታ ለልዕልክዮ ሰብ ወዲ ከባቢ ክኾን ይኽእል እዩ። ካብኡ ልጉዕሽ ገብረ ክመርፅ ይኽእል እዩ ዞባ ደቡብ ትግራይ። ካብኡ ልወዲ ኣባተ ክመርፅ ይኽእል እዩ። ካብኡ ልከበደ ፍቃዱ ክመርፅ ይኽእል እዩ። ስለዚ ወዲ ከባቢ ድዩ ይኮነን ኣይኮነን ፈንዳመንታል ነገር ህዝቢ ልመረፆ ይኹን እዩ እሞ በዚ መንገዲ እዚ ምሕሳብ እዩ እቲ ልሐሸ ልመስለኒ ማለት እዩ። እዚ እዩ ድማ እቲ ልክዐኛ ኣተሓሳስባ። ራያ ትግራይ እያ። እሺ። ራያ ሽዋ ኮይና ኣይትፈልጥን ካብ ዝብል ተላዒሉ ተቃሊሱ ዘቃልስ ህዝቢ እዩ። ብድሕሪኡ ሓምለ ነሓሰ ኣብዚ ወፍርነታት ትካየድ ተሎ ህዝቢ ራያ ደው ኢሉ እዩ ተቃለሰ። ድድሕሪ ሰራዊት እንጀራ ሒዙ ምግቢ ሒዙ እስካዕ ደሴ ዝኸይድ እዩ። ባዕሉ ማእኸል ኣለዓዕል ወለ ይበሃል። ባዕሉ ብብውዳበኡ ብብናባዕሉ ዋላ ውልቀ ሃፍታም ለጠሊኡ ሓሪዱ እንጀራኡ 300 እንጀራ 200 እንጀራ ሒዙ ዝጎይ ባዕሉ ዝለዓዕል ባዕሉ ዝቃለስ እዩ። ካብኡ ብውዳበታት ኣቢሉ ደሓር እውን ሰራዊት እንጀራ ተጋጊሩ ተቢሉ ድድሕሪኦም እናኸደ ዝቃለስ ህዝቢ እዩ ህዝቢ ራያ። ብጣዕሚ ዝገርም እዩ። ማለት ንሕና ተቓለስቲ ህዝብታት ኢና፣ እዚ ኣይግበአናን እዩ ተኾይኑ፣ ናታ ዘሎ ኣገላልፃ ሓሳብ ብፍላይ ኣብቲ ቃልሲ ሲ ንስኻትኩም ጀጋኑ፣ ንሱ ትግራዋይ ዘይኮነ ደኣ መን ክኸውን፣ ልዕሊኡ መን ትግራዋይ ኮይኑ፣ መን ትግራዋይ ኮይኑ መን ዘይኸውን ገለ እናተባህለ ይዝረብ ነይሩ። ሕጂ ግን ኣብቲ ዓርሰይ ከመሓድር እየ ዝበሎ ሓሳብ ንምንታይ እዩ ግዝያዊ መንግስቲ ምስዚ ወይ ከዓ ምስዚ ህዝቢ ኣብ በለካ ለኽዓካ ኣትዩ ዘሎ ዝብል ንብዙሓት ሰባት ሕቶ ኮይንዎም ኣሎ ማለት እዩ። እዚ ጉዳይ እዚ ከዓ ብጣዕሚ ኣዝዩ ሕጂ እውን ኣተሓሳሳባይ ጉዳይ ኮይኑ ብወገን ካልኦት እውን ክንሪኦ ከለና ተመሳሳሊ ሓሳብ ተመሳሳሊ ፀገም ዘልዕል ዘሎ ንሱ እዩ። ራያ ልክዕ ከም ፑንትላንድ ካብ ኢድና ወፂኣ ኣፈንጊጡ ማለት ብኣምሓርኛ ሲ ወፂኣትና እዩ ዝብል። ኣይእዘዝን ኢላትና እውን ይብል። እቲ ድምፂ ቅንባር ድዩ ሕዋስ ድዩ I don't know፣ ክሊር ኣይኮነን እቲ ኦድዮ። እስከ ንስማዓዮ ግን። ልክዕ ከምቲ እንታይ ኣለካ ናይ ፑንትላንድን ሶማልያ ናይ ከምኡ ዓይነት ዘብ በቃ ይኣኽለኩም፣ ይኣኽለኩም፣ ወፂኹም ኣለኹም እያ። ዘብ ወፂኹም ኣለኹም ክበሃል ከለዉ ገና እቲ ትካል ክኸይድ ከሎ ንኮረም ይኾን። ኮረም ናይ ፌደራል ኣሃዱ ስለ ዘሎ እዩ። ፌደራል ፖሊስ መከላከያ ስለ ዘሎ ናብኡ ሰውጣ እዩ። ናብ መቐለ ፀዊዑ ረኺበዮም ነይረ። ሕዚ ኣብ ኩለን ኣብ መጨረሻ ተወሲኹም እሞ ኣርባዕቴና ፀገም እዩ ትብሉ ዝብል ነገር ነይሩ። ኣርባዕተ ወሲነ እየ ግን ኦኬ፣ ክልተ ፅናሕ ኢልኩም ግን ሓሳብ ተሓዝኩም እኳ ፅቡቕ። ኣርባዕቴና ኣይንወፅን ግን ኣይኸውን። እወ፣ እቲ ሓሳብ ዝሰማዕኹሞ እንዲ ዝኸውን ጌታቸው ኬረዳ ከኣ ኣብቲ ናቱ ኦፊሻል ዝኾነ ገጹ ዝጽሒፍዎ ዘሎ፣ ታደሰ ወረደ ራያ ፑንትላንድ ክኸውን ኣይንፈቅድን ከም ዝበለ ሰሚዐ፣ ከምኡ ክኸውን ኣይንፈቅድን ኢሉ። ቀጥታ ትርጉሙ ራያ እውን ምስ ሞቃዲሾ ይረመስ ማለት እዩ። ፑንትላንድ ካብቶም ዝሓሸ ምሕደራ ዘለዎም ከባብታት ሶማልያ እዩ። ሰሜን ምዕራብ ትግራይ ንሸፋቱ ኣረኪቡ ሓረጻ ዝቕበልን መቐለ ሞቃዲሾ ምዃና ዝኣመነን ታደሰ ብናይ ባዕሉ ኣንደበት ካብ ኩሎም ዞባታት ትግራይ ዝሓሸ ኣፈፃፅማ ዘለዎ ዞባ ደቡብ ከም ሃገሩ ይረመስ ዝብል ውሳንኡ ውሳነ ኣዘዝቱ ነጊሩና ኣሎ። ዕግርግር ንለያቡ ስለ ዝጠቅም ኣብ ምርጭኡ ዝተፈለየ ነገር ኣይረኣኹን። ታደሰ ሸፋቱ ንምጥባር ህዝቢ ትግራይ ህዝቢ ዘህግር ሰነፍ ርእሰ ሸፋቱ እዩ ኢሉ ንታደሰ እውን ንጀነራል ታደሰ፣ ታደሰ ኢሉ ይፀውዕዎ ዘሎ ማለት እዩ። ሰነፍ እዩ ኢሉ ወይ ከዓ ርእሰ ሽፍታ እዩ፣ ሽፍታ እውን እዩ ኢሉ ጠቕሊሉ ገሊፅዎ ዘሎ ማለት እዩ። እዚ ውልቀ ቂም እዩ ዝመስል። ብጠቕላላ ግን እቲ ፑንትላንድ ዝብል ዘሎ ሲ ምናልባት ይመስለኒ ከምኡ ክትከውን ኣይንፈቅድን ገለ ጥራሕ ዘይኮነስ ዝብሎ ዘሎ ይመስለኒ እንተዘይተጋግየ። ረኺበዮም እየ፣ ምስ መራሕቶም ኣዕሊለ እየ፣ ኣውጊዐ እየ፣ ንክፈትሖ እውን ዘትየ እየ፣ ግን ክሰምዑኒ ኣይከኣሉን፣ ክንሰማማዕ ኣይከኣልናን ዝዓይነቱ እዩ ማለት እዩ። ውፁልና እውን ከም ዝብሉ ዘለዉ እዩ ዝሰምዕ ዘሎ፣ ዝዛረብ ዘሎ ንሱ። ንምንታይ ሙሉእ ራያ ተቆፃፀርዎ? ዋላ ወጀራት ለእተየ ንብልኹኩም ዘበት ብሕወሓት ኣይንምራሕ እዩ። ኣነ ክነግረኩም ብሕወሓት ልምራሕ ራየታይ ድሕርኒ ኣነ ላይዓኹም ትፉለይ እንትፉለይ ኣብ ገፀ ራየታይ ንመሰል ዓርሰ ውሳነ እየ ተታጊለ ኢልኹም ላጭበርበርኩም ብስም ትግራዋይነት ትማሊ ትግራዋይ ልዕሊ ህዝቢ ራያ ትግራዋይነት የለ ኢላበልኩም ነይርኩም። ሕዚ ልሊ በዓል ድንኩል ግን ልስረቑ ብዝሰረቕኩም ልትሓዙ ብልሓዝኩም ንመንእሰይ ራያ ኣካለ ሰንኪልኩም ህይወቱ ብለገበረልኩም ካብ ሽግሪ መከራ ብለፀኩም ይኹዱ ይኹዱ ተኸ ነይርዎም ድረኸ ኢልኩሞም። ናይኹም ጌጋ ኣይኮነይ። እቲ ጌጋ ናይና እዩ። ትማሊ ኣሕዋትና ንሕና ለኣኻቱም ኣሚንና ለኣኻቱም ተቐቢልና ኣሕዋትና ውፁ ተጋደሉ ኢልና ልቐስቐስናዮም ኣንሕና ባዕልና ኢና። ለኣኻቱም ይኾነ ንሓተኩም ንሕና ከምዛ ትማሊ ቀስቂስና ለእተናዮም ኣሕዋትና ቀስቂስና እንደገና ካብ ስንኹም በንቂርና ኣሕዋትና ንወስዶም ኢና። ምሳኹም ልቃለስ ራየታይ እንደርታ የለን። ድሕሪ ገዲማ ናይ ነግረኩም ቁርጥኹም ፍለጡ። እሺ፣ ኣይ፣ እቲ ጫፍ ዝበፅሐ ተቃውሞ፣ እቲ ጫፍ ዝበፅሐ ድጋፍ ኩሉ ሓደጋ እዩ። ኣነ ክሳብ ሕጂ እውን እንዳተዛረብኩሉ ዝመፃኹ ጉዳይ ንሱ እዩ። ከምኣ ዝበለ ጫፍ ዝበፅሐ ደጋፋይ የለን። ሕጂ እውን ድማ ከምኣ በፂሑ ጫፍ ዝበፅሐ ዝቃወም ሰብ የለን። ኩሉ ባዕልኻትኩም ኢኹም ትገብርዎ። እዚ ዘርእየኒ ማለት እዩ፣ ንዓይ ዘርእየኒ ወይ ከዓ ንዓይ ክሊር ዝኾነለይ ናይ ጥቕሚ፣ ጥቐመኒ ክጠቕመካ፣ ካልኦት ካልኦት ዝበሃሉ ጉዳያት ማለት እዩ። እንተተርፉኻ ተለዉ ትብሎም ትዛረቦም ነገራት እዚኦም ብምልኦም ኢምፖርታንት ወይ ከዓ ኣድለይቲ ኣይኮኑን። ብኣይ ወገን ሓደ ሰብ ሓደ ሓሳብ ክህልዎ ንቡር እዩ፣ ክዛረብ እውን ንቡር እዩ። ብሓሳባት ሓሳቡ ክገልጽ ግቡእ እዩ። ኣብ መወዳእትኡ ግን ድሕሪ ደኣ እንተዘይተመችዎ ወይ ከዓ ተዘይኮይኑ ሓሳቡ ሒዙ ንኻልኦት ሰባት ዕንቅፋት እንተይኮነ ገለል ክብል ይኽእል እዩ፣ ወይ ድማ ክቃለስ ይኽእል እዩ ክሳብ መወዳእታ። ከም በዓል ጓል ራያ ዝኣመሰለ ሓደ ዋቕዕ እዩ ብስሩት ሓሳብ እውን ማለት እዩ። ንሕና ከምዚ ክንገብር ኣይንኽእልን ኢና እንተይኮነስ ሕጋዊ መስርሕ ይሃልዎ፣ ብሕጋዊ መስርሕ ንመራሕ እዩ እምበር ስቕ ኢልካ እንዳዓመፅካ 40 ዓመት ዝንበር የለን። ሕጂ ሎሚ ዓዲ ሕጊ እዩ፣ ሕጊ ኣሎ። ብሕጊ መሰረት ኣይዳንን ንዝበለ ወይ ከዓ ሕጊ ኣይክተልን ንዝበለካ ግሩፕ ኢኻ ሕጋዊ መስርሕ ዘይትኽተለሉ እምበር ሕጂ ሕግን ሕጋውነትን ኣሎ። በቲ ሕጊ ኣቢልካ ክትስዕረሉን ክትከራኸረሉን ክትማጎተሉን ትኽእል ግዜ እዩ ማለት እዩ። ተፃሪፍካ ገለገለ ኢልካ ገለ ዝመፅእ ለውጥታት ገለ ኣሎ ኢለ ኣነ ብወገነይ ኣይኣምንን። ግን ብዙሓት ሰባት ከምዚ ዓይነት ሓውሲ ሕርቃን ዝመስል፣ ሓውሲ ምብስጫው ወይ ከዓ ምንዳድ ዝመስል ጉዳያት ክዛረቡ ይርኢ ኣለኹ። It's up to them anyways፣ ናይ ባዕላቶም ሓሳብ እዩ። ኣብዚ እውን ከዓ ኣለዉ ኣሕዋት ማለት እዩ። እንታይ ይብሉ ኣለዉ እስኪ ንስማዓዮም። ትግራወይቲ እውን ኢትዮጵያ ንትግራይ ኣይተድልያን ካብ ዝብል ሰብ እየ። ትግራዋይ ንትግራዋይ እውን ኢትዮጵያ ንትግራይ ኣይተድልያን ዝብል ሰብ እየ። ትግራይ ተጋይሩ ኢትዮጵያ ንትግራይ ኣይትደልያን ዝብል ሰብ እየ። ትግራዋይ ንትግራዋይ እውን ኢትዮጵያ ንትግራይ ኣይተድልያን ዝብል ሰብ እየ። ትግራዋይ ንትግራዋይ እውን ኢትዮጵያ ንትግራይ ኣይተድልያን ካብ ዝብሉ ሰባት እየ። ንስኹም ከ? ንስኻትኩም ከ? ንስኻትኩም ከ? ንስኹም ከ? ንስኻትኩም ከ? ንስኹም ከ? ሓራይ፣ እታ ሕቶስ ቅድሚ ሕጂ ናይ ማዕዘ ታይም ምዃና ኣይፈለጥኩዋን ዘለኹ። ምናልባት ግን ጽንሕ ዝበለ ቪድዮ ይመስለኒ እንተዘይተጋግየ ማለት እዩ። ተድልያ ድያ ኣይተድልያን ኣብ ዝብል ክልተኣዊ ባይናሪ ክርክር እዩ ዘሎ። ብዙሓት ሰባት ኣይተድልያን እያ ኢሎም እዮም ዝማጎቱ። ስለዚ ንሕና ዓርስና ዝኸኣልና ካልኦት ዓድታት፣ ካልኦት ሃገር ኢና። ካልኦት ከዓ ዓርሶም ዝኸኣሉ ሃገር ክኾኑ ነፃነቶም ክረኽቡ ጌርና ኢና። ንኣብነት ከም በዓል ኤርትራ ዝኣመሰሉ። ስለዚ ኢትዮጵያ ኣይተድልየናን ኢሎም ዝዛረቡ ሰባት ኣለዉ። ኖ፣ ምስኣ ተኾይንና ኢና ሓቢርና ንዓቢ ዝብሉ ከዓ ውሱናት ሰባት እውን ኣለዉ። ግን ዘይከምቶም ዓድና ኣይኮነትን ወይ ከዓ ገዲፍና ኢና ዝብሉ በዝሒ የብሎምን ሓቂ ንምዝራብ እንድሕር ደኣ ኮይኑ። ግን ድማ ብተቓራኒኡ እቶም ዋላ ዓድና እያ ዝብልዋን እቶም ዘይብልዋን ኩሎም ኣብ ኢትዮጵያ እናሰርሑ ይርከቡ ኣብዚ ሕጂ ሰዓት እዩ ብጠቕላላ። ምኽንያቱ እቲ ዝሓሸ ዋሕዚ ናይ ኢኮኖሚ ዘለዎ፣ ዋሕዚ ገንዘብ ዘለዎ፣ ዋሕዚ ናይ ሂዩማን ባዕሉ ናይ ሰብ ዋሕዚ ዘለዎ ዝተፈላለዩ ከተማታት ዘለዉ ከም በዓል ኣዲስ ኣበባ፣ ከም ካልኦቶም ከተማታት ሃዋሳ፣ ኣዳማ ወዘተ፣ ሞያሌ ካልኦት እውን እንዳሰርሑ ዝርከቡ ማለት እዩ። ዝተፈላለዩ ተጋሩ ልዕሊ 2 ሚልዮን ከም ዘለዉ ወይ ከዓ ልዕሊ 1.5፣ ካብ 2 ክሳብ 1.5 ዝበፅሑ፣ ሚኒማም 1 ሚልዮን ተበዚሑ 2 ሚልዮን ዝኾኑ ህዝብታት ኣብ ውሽጢ ዓዲ ይርከቡ ማለት እዩ። ካብ ጠቕላላ ህዝቢ ዝብል ዳታ ከዓ ኣሎ። ነዚ ጉዳይ እዚ ናብዚ ጌርና ማለት እዩ። ፌደራል መንግስቲ ንሕና ፀዊዕናዮ ሕጊ ናይ ምኽባር ግዴታ ኣለዎ ዝብሉ ሰባት ከዓ ኣለዉ። ህዝቢ ትግራይ እውን ዋላ መንግስቲ ኢትዮጵያ ፌደራል መንግስቲ እውን ኣብዚ ጉዳይ እዚ ስለ ዝምልከቶ መልእኽቲ ሃልዩኩም። ሓደ ግልፂ ዝኾነ ነገር ክውጋዕ ዝግብኦ ተጋሩ ኢትዮጵያውያን ኢና። ሕገ መንግስቲ ኣለና። ሕዚ ድማ ድሕሪ ኹናት ውዕሊ ፕሪቶርያ ኣለና። ኩሉ መዳይ በጀትና ካበይ እዩ። ስለዚ ሕገ መንግስቲ ዝፈቅዶ ኣብ ውዕሊ ፕሪቶርያ እውን ዘቕመጥናዮ ፌደራል መንግስቲ ንሕና ክንፅውዖ ከይኮነስ ናይ ምግባር ግዴታ ኣለዎ። ግዴታኡ እዩ። ስለዚ እዚ ግዴታ እዚ ክፍፅም ክእል ኣለዎ። ህዝቢ ትግራይ ደቁ ናብ ስደትን ናብ መከራን በብዕለቱ ብካራን ብሃንግን ብተንኮላ መንኮል ኮርን ልዕሊ ኮርን ብቲ ጉጅለን ይሃልቅ ኣሎ። ንብረቱ ድማ ሕልፍ ኣብልና ናብ ሰሜን ምዕራብ ንኸ ድማ መጻኢ ወለዶ ከገልግል ዝኽእል ማዕድናት ናበይ ከም ዝውዕል ይፈልጥ ኣሎ። ካብ ጓጓኡ እናተወሰደ ግዝኣታዊ ሓድነቱ ረክቦም ኣብ ስርቂ ዝውዕሉ እዮም። ስለዚ ህዝብና ሕዚ ንሕና ዘውፀናዮ ዘይተርፍ ናይ ለውጢ ግዜ በፂሕና ኣለና። ብምንም ተኣምር ዘይዕፀፍ ዘይተርፍ። ያው ኣብ ትልምና ውሽጢ ዘቕመጥናዮ ነገር ኣሎ። አብረን መኖር ብቻ ነው ብለህ መቀበል ነው። ምንም ምርጫ የለም። አትችልማ። ማጥፋት፣ መጨፍለቅ ምናምን አይቻልም። ይሄን ደግሞ ለመማር ቤልጅየም ብትሄዱ አንድ ካፍቴሪያ፣ አንድ ቤት፣ ፊት ለፊት በሯ የአንድ ሀገር፣ ኋላ በሯ የሌላ ሀገር፣ አንድ ቤት የሁለት ሀገር ቤት አለች። ምን አለበት ቤቷን አፍርሰው መስመር አበጅተው በቃ ከዚህ ወደዛ እንትን ነው፣ ከዚህ ወደዛ ይችላሉ እኮ። ግን ኮኤግዚስተንስ ሰላም ስለሆነ አንድ ቤት ሳሎንና ጓዳ ሁለት ሀገር ነው። አሁን አለ፣ ላይቭ ነው ይሄ። አንድ ካፍቴሪያ ሁለት ሀገር አለ። ለምንድን ነው? ምርጫ የለም። ኦሮሞና አማራ ተስማምተህ አብረህ ከመኖር ውጭ ምርጫ የለህም። ለራስህ ስትል በሰላም ኑር። ብታሸንፍ ችግር አልነበረውም፣ ግን አትችልም። ትግራይና ጉራጌ፣ ጉራጌና ስልጤ ሁላችሁም በሰላም መኖር ብቻ ነው፣ በትብብር መኖር ብቻ ነው የሚያሳድገንም ወጥተን እንድንገባ የሚያደርገንም። ከዛ ውጭስ ሮንግ አማራጭ ነው፣ አታሸንፍበትም። እሺ፣ ናይ ክቡር ጠቕላሊ ሚኒስተር ናይ ኢትዮጵያ ዝዛረብዎ ዘለዉ ዘረባ ከዓ ከምቲ ንሰምዖ ዘለና እንድሕር ደኣ ኮይኑ፣ ተተሳኒኻ ጥራሕ ኢኻ ትነብር፣ ተዘይኮይኑ ግን ኣይትነብርን ኢኻ። ዘለና መማረፂ ትስዕር እውን ኣይኮነን እዩ። እወ፣ ሰዓራይን ተሰዓራይን የብሉን። እዚ ጉዳይ እዚ ብጣዕሚ ፍሉይ እዩ፣ ፍሉጥ እዩ፣ ፍሉጥ እዩ። ግን እንተኾነ እዞም ኣካላት፣ እዞም ሓቢሮም ዝነብሩ ዘለዉ፣ እቲ ሓደ ነቲ ሓደ ከኽብሮ እንድሕር ደኣ ኮይኑ፣ ዋላ መንግስቲ እውን ኒውትራል ዝኾነ ርእየት ክህልዎ ክኽእል ኣለዎ ኣብ ኩሎም ማለት እዩ። ማዕረ ዝኾነ ክፍፍል ጥቕሚ፣ ማዕረ ዝኾነ ረብሓይ ተረባሕነት፣ ማዕረ ዝኾነ ተጠቃምነት፣ ማዕረ ዝኾነ ግዴታን ሓላፍነትን ግቡእን፣ እዚ ኩሉ እንተተዋሂብዎም፣ ማዕረ ዝኾነ መሰል እውን እንተለዎም፣ ዝኹርዩ ከዓ ኣይመስለኒ ኣነ እቶም ካልኦት ማለት እዩ። እቲ ዋና ፀገም ዝፈጥሮ ዘሎ ኣፈላላይ ኣብ ትሪትመንት ክኸውን ይኽእል፣ ኣብ ሃፍቲ ምቕቅል ክኸውን ይኽእል፣ ኣብ ክፍፍል ክኸውን ይኽእል፣ ኣብ ስልጣን ክኸውን ይኽእል፣ ኣብ ዝተፈላለዩ ነገራት ማለት እዩ። ኣብ ተባፃሓይነት ናይ ትምህርቲ፣ እዚኦም ብምልኦም ዘይምዕሩያት እንድሕር ደኣ ኮይኖም፣ እንዳኸዱ እንዳኸዱ ፀገም እዮም ዝፈጥሩ። እቲ ሽግር ዝፍጠር ዘሎ እውን ብከምዚ ዓይነት ኣካይዳ እዩ ዝብል ርእይቶን ርድኢትን እዩ ዘለና ኣነ ብወገነይ ማለት እዩ። እስከ ናብ መልእኽቲ ጆን ብላክ ናብ ግሎባል ብርጌድ ንሓመዱ ዝተላእኸ እዩ፣ ከንብበልኩም እየ ይብለና ኣሎ። ዝኸበርኩም ኣባላት ብርጌድ ንሓመዱ ኣብ መላእ ዓለም ዘለኹም ከመይ ትኾኑ? ብወገነይ ብጀካ ናትኩም ሻቕሎት ጽቡቕ ኣለኹ። ብምቕጻል ንሕና ኣባላት ብርጌድ ንሓመዱ ክንብገስ እንከለና ንረኣዩለይ ስምዕለይ ኣይኮናን ተበጊስና። ዓላማና ንስለ ህዝብን ሃገርን ንኡስ ወለዶ ጥጡሕ መንጸፍ ንምንጻፍ ኢና ኢድና ሓፍ ኣቢልና። መዘና ዘይብሉ ዋጋ ድማ ከፊልናን ንኸፍል ኣሎናን። ስለዚ ዕላማና ዓወት ወይ ሞት ጥራሕ እዩ። ነዚ ክንገብር እንከለና ግን ብዙሓት መሰናኽላት ክገጥሙና ምዃኖም ንርዱእ ምኽንያት እታ ሓንትን እንኮን ፍታሕ ስንኻ ምንካስ ጥራይ እያ። ብዕራይ ናብ ዘበለ የብል ዕርፊ ምጽናዕ ጥራይ እዩ ፈውሱ። ምኽንያቱ ኣብ ቃልሲ ዋጋ ከይከፈልካ ዓወት የለን። እንተ ኣነ ግን ስጋዕ ምዕራፍ ህይወተይ ተብቅዕ ኣብ ዓላማይ ኣለኹ። ጭርሖና ዓወት ወይ ሞት እዩ። ዓወትና ብቕልጽምና። ጆን ብላክ ካብ ተምሳል ዒራዒሮ። ቃልስና ዕወት። ካብ ቤት ማእሰርቲ ድዩ ዝኾን ዘሎ? ተምሳል ዒራዒሮ። ኤኒወይስ፣ ጽቡቕ መልእኽቲ እዩ፣ ጽቡቕ መልእኽቲ እዩ ዝብል ኣለኒ። ተስፋ ዘግብር መልእኽቲ እዩ፣ ብፍላይ ንተቓለስቲ። ጆን ብላክ ዝለኣኾ መልእኽቲ ደስ በሃሊ እዩ። ኣለናልኩም ዝብል እዩ። ኣለና ኢና፣ ተስፋ ኣይትቑረጹ ዝዓይነቱ እዩ። እስኪ ናብ ዝሓፍትና ንስገር፣ ትብለና ንስማዕ። ድምፂ ክትኮኑኒ እየ መፂአ። ንTDF ኣማላይ፣ ንሃፍቶም TDF ኣማላይ፣ ብሎማዓንቲ ዕለት፣ ዕለት 22 ወርሒ 12 2017 ብግእዝ ኣቆፃፅራ፣ ደሊናካ ኢሎም ሰዓት 3 ካብ ገዝኡ ቀስቂሶም ወሲዶሞ ናይ ለይቲ ተኣሲሩ እዩ ዘሎ። ደጋፊ ህወሓት ኢኻ ኢሎም ኣሲሮሞ። TDF ኣማላይ ቅድሚ ሕጂ እውን ወዲ ህዝቢ ኮይኑ እዩ ተጋዲሉ። ሕጂ እውን ወዲ ህዝቢ እዩ ዘሎ። TDF ኣማላይ ወይ ሃፍቶም ወዲ ህዝቢ እምበር ናይ ማንም ውድብ ደጋፊ ኣይኮነን። TDF ኣማላይ ሃፍቶም በዓል ቤተይ ናይ ህወሓት ደጋፊ ኣይኮነን። እሱ ወዲ ህዝቢ ጥራይ። ስምዒ ክነግረኪ፣ ለይ ዓቕምኺ ኣይትቃለሲ፣ ተረዲእኪ ድዩ? እስኺ ናይ ብርጌድ ንሓመዱ ፓርቲ ክተመዋውቒ ክተዕቢ፣ ህወሓት ትሕቲ መሬት ክትቐብሪ መን ይብሉኺ? TDF ኣማላይ ወዲ ህዝቢ ትግራይ እዩ። TDF ኣማላይ ለደ ትግራይ ልዕሊ ማንም ሃም ሓደ TDF፣ TDF ተባሂሉ ዝፅዋዕ ለደ ትግራይ ዝተቃለሰ መስዋእቲ ዝኸፈለ እዩ። ሕጂ እስኺ ትማሊ መፂኺ ሓራ መሬት ህወሓት ኢልኪ ክትፈቃቅልና ማእኸል ትግራይ ኣቲኺ ይምልከተክን። TDF ኣማላይ ዝኾነ ፀገም ተበፂሕዎ ኣነ ምስ ሃገረይ ብሙሉእና ተጋሩ ጠጠው ለይንብለሉ መንገዲ የለን። ጠጠው ንብል ኢና፣ ግዴታና እዩ። ኣይኮነይ ግን ብፖለቲካ ኣቲኺ ኣይትሸቅጢ። ተረዲእኪ ድዩ? ናይ ባዕልኺ ፓርቲ ብርጌድ ንሓመዱ ሓፍ ክተብሊ፣ ህወሓት ታሕቲ ክትቐብሪ መን ይብሉኺ? ህወሓት ትግራዋይ፣ ሓራ መሬት ትግራዋይ ደምና ንባዕልና እዩ ይምልከተና። ተረዲእኪ ድዩ? ኣይኮነይ ግን እስኺ ሓዳር ስለ ዝገበርኩልስ ላብ ብርጌድ ንሓመዱ ደኣ ሓራይ፣ ስለዚ እታ ናይ ሎማዓንቲ ዝሰማዕኹሞ ቪድዮ፣ እታ ናይ መወዳእታ ዘላ ቪድዮ ማለት እዩ፣ ብርጌድ ንሓመዱ ክትገብርዮ ስለ ዝደለኺ ኢኺ። ካልኣይ ከዓ ኣይኮነን ትብልዮ ዘለኺ ኮይኑ እዩ፣ እዩ። ንሕና ንዓና እዩ ዝምልከተና ገለገለ ዝብል እዩ። እዚ ቅንኢ ዝመስል ሰበይቱ እንድያ፣ ካብ ሰበይቱ ንላዕሊ እንታይ ጥርጥር የብለኪ ኣሎ፣ እንታይ ፈንጠርጠር የብለኪ ኣሎ ንስኺ? ብስሩኸ ንህዝቡ ድዩ ካብ ሰበይቱ ንላዕሊ ዝፈትዋ? ሰበይቱ ማለት ኣካሉ ማለት እያ። ክምርዐዋ ከሎ እንታይ እዩ ዝበሃል ዘይበለ ዶ? ስለ ዝፈተዋን ስለ ዘፍቀራን ከም ነብሱ ስለ ዝኣመናን ድዩ ተመሪዕዋ ሓቂ? ስለዚ ንስኺ እንታይ ኢኻ ትብልና ዘለኺ? ካብ ሰበይቱ ንላዕሊ እዩ ዝፈትወና ንዓና ኢልኪ ኺዲ። ፎቶኪ ድዩ ኮይኑ ሕጂ መን ኢኺ ስምኪ? ጓል ኣሉላ ድያ ገለገለ ትብል ዘላ ሓፍትና ማለት እዩ። እዚ ከምዚ ጨበርበር እዩ ዝበሃል ወይ ከዓ ምጭብርባር እየ ኢለ ዝገልፆ። ንዓ ድምፂ እንድሕር ደኣ ክኾን ዝግብኦ ኮይኑ፣ ክንኮኖ ዝግባእ ተኾይኑ እንታይ እዩ ገይሩ ማለት እንድሕር ደኣ ዘይበደለሲ ተተታሒዙ ወይ ከዓ ሽግር ተገጢምዎ ክንኮኖ ንኽእል ኢና። ካብኡ ንወፃእ ግን በዲሉ እንድሕር ደኣ ኮይኑ ከዓ እቲ በደሉ ግቡእ ቅፅዓትን ፍርድን ረኺብሉ እዩ ክወፅእ ማለት እዩ። እዚ ንሕና ክንገብሮ ዝግባኣና እዩ። ሰበይቱ ዲኺ ኣይኮንክን፣ ንዓኺ ይምልከተክን እዩ ገለገለ ክንብላ፣ ንዓ እኳ ይምልከተኒ ኢሉ ተመርዒዋ እንዲ ሽዑ ከምኡ ዘይትብሊ። ኣነ እንተዝኾን ከምዚ ኢለ እየ ዝምርዖ ነይረ ገለገለ፣ ብፍቕሪ ብዓይኒ እዩ ከምዚ ጌርካ ከም ክዳን ቀዲድካ ስፈ እዩ ገለገለ፣ እዚ ግደፍዮ ማለት እዩ። ግደፍዮ ዘይከውን ነገር ስለ ዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩምኒ፣ ኣብ መወዳእታ ድማ ሃናፂ ዘበለ ርእይቶ ገዲፍኩም ስለ ትኸዱ ኣዝየ ኣዝየ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ቻው። ዳሕና ቀንዩታ። ጉድ ናይት። ዳሕና ሕደሩታ ኣሕዋተይ ማለት እዩ።